ሰላም ክቡራት ተኸታተልቲ ዳስኒ ኤክስትራ፣ ሎሚ 28 መጋቢት 2023 ኣብ ዝተዳለወ መደብ ብዛዕባ እቲ ሚኒስትሪ ጉዳያት ወጻኢ ሕቡራት መንግስታት ኣሜሪካ ዘርጊሕዎ ዘሎ ንዕላማታት ኤምባሲ ሕቡራት መንግስታት ኣሜሪካ ኣብ ኣስመራ ኤርትራ፣ ከምኡ ድማ ፖሊሲ ኣሜሪካ ኣብ ኤርትራ ዝምልከት ፍሉይ ጸብጻብ ዘደስስ ትሕዝቶ ክህልወና እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ንፖሊሲ ሕቡራት መንግስታት ኣሜሪካ ኣብ ኤርትራ ብዝምልከት ብ5 ግንቦት 2022 ብሚኒስትሪ ወጻኢ ጉዳያት ሕቡራት መንግስታት ኣሜሪካ ዝተዳለወ ጸብጻብ ተዘርጊሑሉ ኣብ ዘሎ ግዜ፣ ሚኒስትሪ ወጻኢ ጉዳያት ኣሜሪካ ቀዳማይ ስትራቴጂካዊ ዕላማና ቀጻሊ ወለዶ ኤርትራ ምኹስኳስን ድሕሪ ኢሳያስ ንዝመጽእ ዘመን ምድላውን እዩ ኢሉ። እዚ 18 ገጻት ዘለዎ ንፖሊሲ ኣሜሪካ ኣብ ኤርትራ ብዝርዝር ዝገልጽ 18 ገጻት ዘለዎ ፍሉይ ጸብጻብ፣ ነቲ ናይ ኣሜሪካ ኣብ ኣስመራ ዝርከብ ብፈጻሚ ጉዳያት ዝምራሕ ኤምባሲ ቀዳምነታት ተልእኾታቱ፣ ስትራቴጂካዊ መርሓ መንገዲ ናይቲ ተልእኾ፣ ዕላማ ናይቲ ተልእኾ፣ ከምኡ ድማ ናይ ኣመሓዳድራ ዕላማ እቲ ተልእኾ ዘብርህ ኮይኑ፣ ብሓፈሻ ከኣ ንፖሊሲ ሕቡራት መንግስታት ኣሜሪካ ኣብ ኤርትራ እንታይ ይመስል እዩ ገሊጹ ዘሎ። ጽሟቕ ናይቲ ብኤምባሲ ሕቡራት መንግስታት ኣሜሪካ ኣብ ኤርትራ ዝተዳለወን ንፖሊሲ ኣሜሪካ ኣብ ኤርትራ ዘጉልሕን ፍሉይ ጸብጻብ ቃል ብቓሉ እዚ ዝስዕብ ይመስል። ኤርትራ ኣብ ሕዳር 2020 ኣብ ዝጀመረ ግጭት ሰሜን ኢትዮጵያ ዘየረጋግእ ወተሃደራዊ ምትእትታዋ፣ ስምምዕ ሰላም ኤርትራን ኢትዮጵያን ናይ 2018 ኣብ ቀርኒ ኣፍሪቃ ሓድሽ ዘመን ምርግጋእን ምዕባለን ከበግስ እዩ ዝብል ዝነበረ ተስፋ ኣጥፊእዎ እዩ። ሓይልታት ኤርትራ ኣብ ትግራይ ሰፊሕን ከቢድን ግህሰት ሰብኣዊ መሰላት ፈጺሞም። ኣብ ነሓሰ 2021 ኣሜሪካ ኣብ ልዕሊ ላዕለዋይ ሓላፊ ሓይልታት ምክልኻል ኤርትራ ግሎባል ማግኔትስኪ እገዳ ኣንቢራ። ኣብ ወርሒ ሕዳር ድማ ብመሰረት ፈጻሚ ትእዛዝ 14046 ንሓያሎ ኤርትራውያን ኣካላትን ውልቀ ሰባትን እገዳ ኣንቢራ። ኤምባሲ ኣሜሪካ ኣብ ኣስመራ ካብ መስከረም 2021 ጀሚሩ ብቤት ምኽሪ ሃገራዊ ጸጥታ ሕቡራት መንግስታት ኣሜሪካ ዝድገፍ ፖሊሲ ዲሲፕሊናዊ ምግጣም ምስ መንግስቲ ኤርትራ ብምኽታል፣ ነቲ በቲ መንግስቲ ዝዝርጋሕ ግጉይ ሓበሬታ ብጥብቂ ዝፈታትን ንመርዛም ኢሉ ዝገለጾ ዞባዊ ጽልዋ ኤርትራ ንምንጻል ዝጽዕር፣ ምስ ፖለቲካዊ ደረጃ ዘለዎም ሰበ ስልጣን እቲ መንግስቲ ዘለዎ ምትእስሳር ዝድርት ፖሊሲ እዩ ተኸቲሉ። እቲ ፖሊሲ ነቲ ምምሕዳር ኣሜሪካ ኣብ ወጻኢ ሃገራት ኣሜሪካውያን ክብርታት ንምክልኻልን ንምስጓምን ዝሓንጸጾ ዕላማ ዝድግፍ ኮይኑ፣ ኣብ ቀርኒ ኣፍሪቃ ከኣ ንጸረ ዲሞክራስን ምርግጋእን ጽልዋ ኤርትራ ብምድራት ኣብ ልዕሊ ናጻ ሕብረተሰባት ዘስግእ ሓደጋታት ዝምክት እዩ። ቀንዲ ስትራቴጂካዊ ፖሊሲ ዕላማና ቀጻሊ ወለዶ ኤርትራ ምኹስኳስን ድሕሪ ኢሳያስ ንዝመጽእ ዘመን ምድላውን እዩ። ኤምባሲ ኣሜሪካ ኣብ ኣስመራ ቀዳምነታቱ ንዜጋታት ኣሜሪካ ምሕላውን ምሕጋዝን እዩ። መብዛሕትኦም ዓማዊልና ከኣ ኤርትራውያን ኣሜሪካውያን እዮም። ኣብ እዋን ማእሰርቲ፣ ሞት፣ ምጭዋይ ህጻናት፣ ድኽነትን ገበናዊ ግዳይነትን ስሩዕ ቆንስላዊ ኣገልግሎትን ህጹጽ ሓገዝን ንህብ። እቲ ናይ ቆንስል ክፋል ከኣ ኣብ ኣስመራ ንዝነብሩ ሓያሎ ጥሮታ ዝወጹ ድርብ ዜግነት ዘለዎም ዜጋታት እውን ይድግፍ እዩ። እቲ ኤምባሲ ንመርበብ ርክብ ኣሜሪካ ዳግማይ የሐይሎ ኣሎ። ዝርዝር ዜጋታት ኣሜሪካ ብምሕዳስ ሓድሽ ናይ ህጹጽ ናይ ርክብ ስርዓት ናብ ኢንተርኔት ኣቕሪቡ ኣሎ። ብጥንቃቐ ምጽራይ ኣመልከትቲ ቪዛ፣ ሓበሬታ ምክፋል ምስ መንግስቲ ኤርትራ፣ ከምኡውን ኣብዚ እዋን ድሩት ዝኾነ ምትሕብባር ምስ ኣኽበርቲ ሕጊ ኤርትራ ብምግባር፣ እቲ ኤምባሲ ናብ ኣሜሪካ ክኣትዉ ዘይፍቀደሎም ሰባት ናብ ኣሜሪካ ከይገሹ ንምክልኻል ይጽዕር። ዲፕሎማስያዊ ጸብጻብ ኤምባሲ ኣሜሪካ ኣብ ኣስመራ ንሓንጸጽቲ ፖሊሲ ኣሜሪካ እቲ እንኮ ዘተኣማምን ምንጪ ሓበሬታን ዓውደ ጽሑፍን ኣሜሪካ ኣብ ኤርትራ እዩ። ኤርትራ ናጻ መራኸቢ ብዙሓን የብላን። ድምጺ ኣሜሪካ ድማ እታ እንኮ ኣህጉራዊት መራኸቢ ብዙሓን ኣብታ ሃገር ኮይና፣ ብሓደ በቲ መንግስቲ ዝድገፍ ዝመስል ኤርትራዊ ዜጋ እያ እትውከል። እቲ መንግስቲ ብተወሳኺ፣ ዘይከም ኣብ መብዛሕትአን ካልኦት ሃገራት ዘጋጥም፣ ንህዝቢ ንቓልዕ ዝወጽእ ሓበሬታ ብጽኑዕ እዩ ዝቆጻጸሮ። ብዛዕባ መሰረታዊ ሰብኣዊ መሰላት፣ ዴሞክራስን ኣሜሪካዊ ክብርታትን ምድንፋዕ ድማ፣ ኤርትራ ሓንቲ ካብተን ዝኸፍአ መዝገባት ሰብኣዊ መሰላት ዘለወን ሃገራት ኣፍሪቃ እያ። ተቓውሞን ሲቪላዊ ምትእኽኻብን ኣይፍቀድን እዩ። ሊበራላዊ ቅዋም ተነዲፉ እኳ እንተነበረ፣ ግን ፈጺሙ ኣይጸደቐን። ናይ ምዝራብ ይኹን ናይ ምእካብ ናጽነት የለን። ሃይማኖታዊ ናጽነት ድማ ድሩት እዩ። ዜጋታት ሕጋዊ ብዘይኮነ መልክዕ ንማእሰርቲ ይቃልዑ እዮም። ኤርትራ ብሰንኪ እቲ ብመሰረቱ ግዱድ ዕስክርና ዝኾነ ግዴታውን ዘይተገደበን መደብ ሃገራዊ ኣገልግሎት፣ ኣብ ዘይሕጋዊ ምስግጋር ሰባት ኣብ ሳልሳይ ደረጃ ጸብጻብ ሰብኣዊ መሰላት ተሰሪዓ ኣላ። ንኣህጉራዊ ሃይማኖታዊ ናጽነት ፍሉይ ስክፍታ ዘለዋ ሃገር ተባሂላ ተመዲባ ኣላ። 2021 ሕብረት ኤውሮጳ ምስ ሰብኣዊ መሰላት ዝተኣሳሰር እገዳ ኣብ ልዕሊ ኤርትራ ኣንቢሩ እዩ። ሰብኣዊ መሰላት ንምስጓም ብጥንቃቐ ዝተዓቀነ ኣገባባትና ከኣ ዲፕሎማስያዊ ጽምዶ ምጥቃም፣ መደባት ምልውዋጥ፣ ናይ ኤምባሲና ናይ ፌስቡክ ገጽን ካልእ ህዝባዊ ዲፕሎማስን መደባት፣ ንጥፈታት ማእከል ኣሜሪካ፣ ዑደት ሰበ ስልጣን ኣሜሪካ፣ ከምኡውን ምስ ኣብታ ሃገር ዘለዉ ተመሳሳሊ ኣረኣእያ ዘለዎም ዲፕሎማስያውያን ተልእኾታት ምትሕብባር እዩ። ኣብ ዞባዊ ንዞባዊ ሰላምን ጸጥታን ምድጋፍ ከኣ ናይ ኤርትራ ናይ ወጻኢ ፖሊሲታት ንረብሓታት ኣሜሪካ ዝጻረርን ብንጥፈት ንምፍሻል ዝጽዕርን እዩ። ኤርትራ ኣብ ዘይምርግጋእ ዞባዊ ንጥፈታት ከተዋፍርን ኣብ ሰሜን ኢትዮጵያ ኣብ ዘሎ ግጭት ዘለዋ ተሳትፎ ንምንካይን ኣብ ዝግበር ዝተዋደደ ጻዕሪ ንፕሬዚደንት ኢሳያስ ዝመርሖ መንግስቲ ልዑል ጽምዶን ደገፍን ንምድራት፣ ከምኡ ኸኣ መሪሕነት ዘሎ ሰልፊ ህግደፍ ኣብ ዲያስፖራ ዝገብሮ ገንዘባዊ ምትእኽኻብ ንምንካይ፣ እቲ ኤምባሲ ምስ ኣብ ዋሽንግተን ዝርከቡ ሰበ ስልጣን፣ ዞባውያን መሻርኽቲ፣ ኣባላት ሕብረት ኤውሮጳን ካልኦትን ብቐረባ ይሰርሕ። ኣብ ጉዳይ ጸረ ሕማቕ ጽልዋ ቻይና ድማ፣ ቻይና ኣብ ኣስመራ ዓቢ ኤምባሲ ኣለዋ። ኣዝዩ ንጡፍ ዝኾነ ናይ ህዝቢ ርክባት መደባት እውን ኣለዋ። ኣብ መወዳእታ ሕዳር 2021፣ ኤርትራ ንእገዳ ኣሜሪካ ግብረ መልሲ ንምሃብ ምስ ቻይና ኣብ ተበግሶ ቅናትን መንገድን ንምጽንባር ናይ ምርድዳእ ስምምዕ ፈሪማ። ኣብ ወርሒ ጥሪ 2022፣ ንሚኒስተር ጉዳያት ወጻኢ ቻይና ያንግ ዪ የእንጊዳ። ቻይና ብመንግስቲ ኤርትራ ጽቡቕ ኣተሓሕዛ እዩ ዝግበረላ። ኣብቲ ብመንግስቲ ኤርትራ ዝካየድ ማዕከን እውን ብጽቡቕ እያ እትጥቀስ። ይኹን እምበር፣ ቻይና ዘለዋ ድኹም ንግዳዊ ኣሰራርሓ ንቻይናዊ ትረኻታት ንምምካትን ቻይናዊ ወፍሪ ኣብ ቆጠባ ኤርትራ ዘስዕቦ ሓደጋታት ንምጉላሕን መንገዲ ይጸርገልና እዩ። ድሕሪ ኢሳያስ ንዘሎ ዘመን ኣብ ምድላው ከኣ፣ ዲፕሎማስያዊ ጽምዶናን ህዝባዊ ዲፕሎማስያዊ መደባትናን ምስ ህዝቢ ኤርትራ ርክብ ብምህናጽ፣ ድሕሪ ኢሳያስ ኣብ ዘሎ ዘመን ዝሓሸ ዝምድና መሰረት ኣብ ምንጻፍ ዘተኮረ እዩ። እቲ ፕሬዚደንት ኣብ መወዳእታ 70ታት ዕድሚኡ እዩ ዝርከብ። ንዘለኣለም ኣይመርሕን እዩ። ኣብ መዓልቲ ካብ 100 ክሳብ 250 በጻሕቲ ዝስሕብ ማእከል ኣሜሪካ ሓዊሱ፣ ህዝባዊ ዲፕሎማስያዊ መደባትና ምስ ተምሃሮ፣ መምሃራን፣ ስነጥበባውያን፣ ምሁራን፣ ነጋዶ፣ መራሕቲ ሃይማኖት፣ ኣብ መንግስቲ ዘለዉ ክኢላታት፣ ስንኩላንን ካልኦትን ጥቡቕ ዝምድና ንምምዕባል ዝተዳለወ እዩ። ምስቶም ንብልጽቲ ዲሞክራስያዊት ኤርትራ ንክብረታትናን ራእይናን ዝካፈሉ ኣብታ ሃገር ዘለዉ ናይ ወጻኢ ዲፕሎማስያውያን መዛኑና እውን ብቐረባ ንሰርሕ ኢና ብምባል፣ እቲ ጸብጻብ ንፖሊሲ ኣሜሪካ ኣብ ኤርትራ እንታይ ይመስል ኣጉሊሑ እዩ ዘሎ። ካልእ ብተወሳኺ፣ ስትራቴጂካዊ መርሓ መንገዲ ናይቲ ኣብ ኣስመራ ዝርከብ ኤምባሲ ሕቡራት መንግስታት ኣሜሪካ ዝምልከት ወጺኡ ኣብ ዘሎ ዝርዝራት፣ ኣሜሪካ ኣብ ኤርትራ ክትርእዮም እትደሊ ዕላማታት፣ ሃገራዊ ኣገልግሎት ናብ 18 ኣዋርሕ ክምለስ፣ ኣብ ትሕቲ ቀይዲ ዝርከቡ ፖለቲካውያን እሱራት ክፍትሑ፣ እንተወሓደ ብዛዕባ ኩነታት ሲሃም ዓሊ ዓብዱ ዝኣመሰሉ ሓበሬታ ክህሉ፣ ኤርትራ ኣብ ቀርኒ ኣፍሪቃ ንዝህሉ ምርግጋእ ናይ ምድኻም ዓቕማ ምድራት፣ ኤርትራ ንዓለም ለኻዊ ተበግሶታት ኣሜሪካ ከም ዘይትቃወም ወይ ክትዓግቶ ከም ዘይትኽእል ምግባር፣ ከም ኣብነት ከም ኣብ ሰሜን ኢትዮጵያ ዘሎ ግጭት ብዘተ ንምቁራጽ ዝግበር ጻዕሪ፣ ኣንጻር ሩስያ ብኤውሮጳ ኣብ ዝወሃብ ግብረ መልሲ፣ ከምኡ ድማ ቻይና ንውድብ ሕቡራት ሃገራት ንምዕብላል እትገብሮ ኣብ ዘላ ጻዕሪ ንምፍሻል ከም ኣብነት ጠቒስዎም ኣሎ። ብጀካዚ ኣብቲ ስትራቴጂካዊ ዕላማታት ኣሜሪካ ተባሂሉ ተጠቒሱ ዘሎ ነጥብታት፣ ኤምባሲ ሕቡራት መንግስታት ኣሜሪካ ኣብ ኤርትራ ናይ መጻኢ መራሕቲ ከምኡ ድማ ፈጠርቲ ርእይቶ ኣብ ምልላይን ኣብ ምኹስኳስን ከም ዝሰርሕ ድሕሪ ምግላጽ፣ ኣብ ተወፋይነት ንዴሞክራሲ፣ ሰብኣዊ መሰላትን መሰረታዊ ናጽነታትን ኣብ ልብን የእምሮን ተራ ኤርትራውያን ኣሜሪካ ካብታ ስትራቴጂካዊት መወዳድርታ ቻይና ዝለዓለ ቦታ ኣለዋ ክብል እውን እቲ ጸብጻብ ሓቢሩ ኣሎ። ንሕጂ ዝተዳለወ መደብ እዚ እዩ ነይሩ። ብኻልእ ክሳብ ንራኸብ ሰላም ንዓኹም።